ንሱ ድማ፣ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዛሙራትን ብዛዕባይ እተጻሕፈ ኩሉ ክፍጸም ይግብኦ እዩ ኢለ ዝነገርኩኹም ቃለይ እዩ በሎም። ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም እሞ፣ ክርስቶስ ሓሳረ መከራ ክጸግብ፣ ብሳልሰይቲ መዓልቲ እውን ካብ ምዉታት ክትንስእ፣ ብስሙ ኸኣ ንስሓን ሕድገት ሓጢኣትን ካብ የሩሳሌም ጀሚሩ ኣብ ኩሎም ኣህዛብ ክስበኽ ጽሑፍ እዩ። በዚ ንስኻትኩም ምስክር ኢኹም። እንሆ ኣነ ተስፋ ኣቦይ ክሰደልኩም እየ። ንስኻትኩም ግና ካብ ላዕሊ ሓይሊ ክሳዕ እትለብሱ ኣብ ከተማ የሩሳሌም ጽንሑ በሎም። ንወጻኢ ድማ ክሳዕ ቢታንያ ወሰዶም፣ ኢዱ ኣልዒሉ እውን ባረኾም። ኮነ ድማ ክባርኾም ከሎ ካባታቶም ተፈለየ፣ ናብ ሰማይ እውን ዓረገ። እዚ ምስ በለ ድማ እናረኣይዎ ዓረገ፣ ካብ ኣዒንቶም ከኣ ደበና ተቐበለቶ። ንሱ ክዓርግ ከሎ ንሳቶም ከኣ ናብ ሰማይ ገጾም ክጥምቱ ከለዉ፣ እንሆ ጻዕዳ ክዳውንቲ እተኸድኑ ክልተ ሰብኡት ኣብ ጥቕኦም ደው ኢሎም ነበሩ። እሞ ኣቱም ሰብ ገሊላ፣ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓረገ የሱስ ከምቲ ናብ ሰማይ ክዓርግ ከሎ ዝርኢኹምዎ፣ ከምኡ ገይሩ ከኣ ክመጽእ እዩ በልዎም። ንሳቶም ከኣ ሰገዱሉ፣ ብብዙሕ ሓጎስ እውን ናብ የሩሳሌም ተመልሱ። ንኣምላኽ እናወደሱን እናመስገኑን ከኣ ኩሉ ሳዕ ኣብ ቤት መቕደስ ይነብሩ ነበሩ።